ጉዕዞ ህይወት። ኣብዛ ናተይ ሓሳብ፣ ናተይ ራኢ፣ ናተይ ጉዕዞ፣ ናተይ መልክዕ ወኒና ትጓዓዝ ዘላ ነብሰይ፣ ናትካ ሓሳብ፣ ናትካ ራኢ፣ ናትካ ጉዕዞ፣ ናትካን ንዓኻ ዝመስልን መልክዕ ኣትሒዝካ ክትነብራ ኣየፍቅደልካን እየ። ኣነ ኣነ እየ። ኣነ ንዓኻ መሲለ ክነብር ዝመጻእኩ ሰብ ኣይኮንኩን። መሲለኻ ኢለ ወይን ክትፈትወለይ ዘይንሰይ ክመስል ኣይክእልን እየ። ኩላህና ነንባዕልና እንተመሲልና እዩ ከምሕረልና ዝኽእል። ንስኻ እውን ፈጺምካ ንዓይ ምምሳል ሕደጎ። ንስኻ ንነብስኻ ምሰል። ኣነ ድማ ነዛ ኣነ ዝውና ነብሰይ ክመስል እየ። ኣነ ንዓኻ ወይ ንስኻ ንዓይ እንተ ደኣ ተመሳሲልና፣ እቲ ክንኮኖ ንኽእል ፈጺሙ ኣድማዕነት ኣይክርከቦን እዩ። ፍልልያትና ከም ጸጋ ክንቅበሎ እዩ እቲ ዝሓሸ። ለካስ ዓባየይ ነዚ ስለ ዝኣመተት እያ በይኑ ዝጎዪ ቀዳሚ የብሉን ትብል ነበረት። ክንፈላለ መሪጽካ ማለት ድዩ ሕጂ? ከምኡ ማለተይ እኮ ኣይኮንኩን። ፍልልያትና ግን ብልጫታት ኣለዎ። ክንፈላለ ድማ ናይ ግድን እዩ። እቲ ብልጫና ሎማዓንቲ ዘይንገብሮ። ናይ ሎሚ እኳ እዩ ንጽባሕ። ክንከይድ ኢና። በበይንና ክንራኸብ ድማ ኢና። ኣብ ነፍሲ ወከፍ ፍጡር ወዲ ሰብ የእምሮ ኣሎ። ክልቲኡ ኣኣብ ቦትኡ ኮይኑ ይሓይሽ ዝበሎ ሓሳባት ከሰላስል ከሎ ድማ እዩ ድምር ጽባቐ ዝፍጠር። ኣብ ክልተ ናይ ህዝቢ መጓዓዝያ ኣውቶቡስ ህዝቢ መሊእካ ነናብ ዝደልይዎ ክተብጽሖም ደኣ እዩ ቅኑዕ እምበር፣ ንሓንቲ ኣውቶቡስ መሊእካ ነታ ካልኣይቲ ጥራይ ኢዳ ጎቲትካ ኣንፈትካ ሓደ እንተጌርካ ሃስያ ንኹሉ እዩ። ወላ እውን ንኽልቲኣን መሊእካ ናብ ሓደ ዓዲ እንተ ደኣ ወሲድካዮም፣ ነቶም ካልኦት ገያሾ ግዳይ ኢኻ ትገብሮም ዘለኻ። ስለዚ ክልተኣውነትና ክንቅበሎ ናይ ግድን እዩ። ማንም ፍጡር ወዲ ሰብ ካብ ድቃሱ ምስ ዝበራበር እዩ ክነብር ዝጅምር። ኣነ ኾነ ንስኻ ካብዚ ናይ ብሑሳት ዓለም ምስ ንወጽእ ኢና ምንባር ንጅምር። ኣብቲ ሓቂ ትነብረሉ፣ ኣብቲ ንነብስኻ መሲልካ ዝሕደረሉ፣ ኣብቲ ፍልልይካ ከም ጸጋ ዝሕሰበሉ ዓለም እዩ ሓቀኛ ምንባር ዘሎ። ንነገራት የዒንትና ምስ ዝኽፈት እዩ ትርኢት ክህልዎም ዝኽእል። ኣብ ባዶነት እንትርፎ ባዶ ነገር ምንም ነገር የለን። ዋላ እኳ ዓይነ ስውር ዋላ ሓንቲ ነገር ኣይረኣዮን እዩ። ጸለም ዝበሃል ነገር እውን የብሉን። ስለዚ የዒንትና ምስ ንኸፍት ኢና ክነለሊ ንኽእል። ግና የዒንትና ከዲንና ደቂስና እንተሊና ግን ንነብር የለናን። ደቂ ሰባት ንጓዓዝ እንተ ደኣ ሃሊና ኢና ክንዕንቀፍ ንኽእል። ንዕንቀፍ እንተሊና ንጓዓዝ ከም ዘለና ክበርሀልና ኣለዎ። ኣነን ንስኻን ግን ዝኾነ ነገር ይጎንፈና የለን። ኣሽንኳይዶ ክንዕንቀፍ ለማጽ ጎልጎል እውን ንርኢ የለናን። ብድቁስና ክሳዕ ዝሃለና እውን ዝረኣየና ነገር የለን። ስለዚ ኣነ ንዓይ መሲለ ክጓዓዝ፣ ንስኻ ንነብስኻ መሲልካ ክትጓዓዝ ግዴታና እዩ። ኣነን ንስኻን ክልተ ሰባት ኢና። ክልተ የእምሮ፣ ክልተ ሓሳብ፣ ክልተ ራኢ፣ ክልተ ነንበይኑ መጻኢ ዘለዎም ሰባት። ደጊም ኣብ የዒንትና ዝርከብ መጋረጃ ቀንጢጥና በብመንገድና ንጓዓዝ እሞ፣ ኣብቲ ጉዕዞ ኣነ ካባኻ ንስኻ ካባይ ንረኽቦን ንኸስቦን ነገር ሃልዩና ናይ ግድን ክንራኸብ ኢና። ከምቲ ኣብ ደቂ ሰባት ወለዶታት ጸብጺብካ ናብ ኣዳምን ሄዋንን ትጥርነፍ፣ ኣብዛ ዓለም ዘለና ደቂ ሰባት እውን እቲ ንሓስቦን ንሰርሖን ዘበለ ከይዱ ከይዱ ሰረትን መናድቕን ሓንቲ ዓወት እዩ እሞ ንፈላለ። ሓቀኛ ምስልና ኣብ መንገድና ክጸንሐና እዩ። ኣብ ምንባር ከም ዘይጸናሕና እውን ክስቆረና እዩ።